سلام تخاتلت نايز channel كما تكونوا تبوك تكونوا ناي وتر تمنيتيو لومون كم وترو نخلو رينا فتشنا نعنا قداش نزلوم زبلناهم عبيت زيناتات هزنا متينا لنا أبزنا لومي كسا كندي ناي استراتيجي علي ملي يبلوهم زلوم عربوين هجرات أوروبا بعبيو كمونا أمريكا مرحتا بزغيرو لزلو نتكوينات زلو ويوندنز على لزلو عبكوينات أنصارو كخدو زخلو ديهم ويس نعو كتبابعو زخلو يوم نعو كنرينا لازم في مجمع بنا أوروبا كنرينا بأمريكا زبحال زلو كنرينا لعلو خلو دما فلاديمير بوتين نزي أبسك زحلف معالتات زقات ومازلو قبر شبراو متكعتكم وين بنا أمريكا صوارت تكلم يوكرين أبسبيلا وهز بزهرمو بزح زسكعكعونا بجماعة بحر الزقاتمه بزح سلطات اللجنة بزخم شيء نوعو قبر ملسكتهم مخانا ينقرالو هندي مس أمريكا حق بجيب كتبت ثانيها نب راشا قط أخميلات خيدا لا نا هندي أتحساس بانا كايدا عندما كنركن فتنينا تزي بزح عبيت باورز زنك ساقسلو زلون أكايدا كنركن فتنينا مجمر ياجن In the latest escalation of tensions between US and Russia, the Kremlin has squarely blamed the US for the deadly attack on Crimea, which was carried out using US-supplied ATACMS missiles. Now, at least 4 people were killed and 151 were injured in the attack, and Moscow has formally warned the US that a retaliation would follow. For more on this, we are now being joined by Glenn Deason, who is a professor of international relations at the So مجمريا تي background ويك backstory نايزك بكم أبز حلفة ناي بناي ميسايلات ناي أمريكا تتقيم يوكرين أب مريت ناي روسيا وين أب وشتي أب تجمبارات ده كنا وشتي هاري ممنيرهم أب تكريميا زبال أب حدا جماعة بحري زحم بس زنبرون زعرفوا زنبرون بوتا لك تي تتوقع ما كان زي فنجر بزح اللو سلزي كباب 250 زقون 7 تقوليهم اللو كندي دما هذا حمش اليوم قال تقتل ماله مثلا سو إذا كنا تاتزي نبي حكي حدا جنيا يونيرو رشا دما بفتسو مزي بزي قبل ما الستة نقبلنا نيم أمباسادرنا أمريكا تويهم إذا كنا تادما ريتالييت ويدما قبل ما السكبو مخانم بحبيرو ما مالو تعين قبل ما السك هون بزح أزاربي زلو باي ذا واي أتي أزاربي تقول دايك ساكن دايك كم زبرت دارجا نعمت منستر قدات واتساب منستر مثل خالنا أمريكا بنتاغون بس نايراشا منستر مثل خال تراخيبين برد هتوز زخون الركب دما تخايدو كم زنبري أبز حلف واناتي زنقر زلو مخنياتو أتي متأن ناي مسححاب ناي زين كلتين هقرات كاب قطصر وصاينا خدي قيس لزلو أبكي بازقات مناي مسائل مفتات رينا نيرنا حج دما نزو كنتات زي أمريكا برقص فتسيماتو يوكرين زفتسو ميكونن قبل ما تسناتنا دما ننا أمريكا ربحا كنهرم كفتنينا إلى مالو زيجي نبي قصك خير غل اسكهجي ملسنا زي بروفيسور كامدروين University of Southeastern Norway. Glenn, always a pleasure speaking with you. Thank you for joining us here on Beyond World is One. Tensions have been on the boil between Russia and the US, but directly blaming the US for the recent attack on Crimea takes things a big step further. Do you agree? Yes, no, very much so. But I think it's because it's becoming very difficult to pretend as if it's not a war between NATO and Russia anymore. Because you mentioned that the ATACMS missiles are American, but Americans also green-lighted using the missiles inside Russian territory. But furthermore, it's not just the missiles which are American, it's also the flight paths and targets for the ATACMS missiles which are programmed into it. It's done in accordance also, it's done by Americans in accordance with the US satellite intelligence data. So this is very much an American attack on Russia, which is why it's very This is very important. إذا عينت حبريتك نسمع سلز دلية. The mainstream media, BBC, CNN will never tell you. بفتش من هذين قررت كنا نقرأ ما يدلينهم.
ስለምንታይ ኩሉ ግዜ ራሻ ትድብድባላ ራሻ ትዕምፀላ ክብሉ ስለ ዝፍትኑ ከምዚኦም ዓይነት ድምፂ ናይ በዓል እዚ ፕሮፌሰር ናይ ካልኦት ዓበይትን ንዓመታት ዓቢጦም እሞ እቲ ንሶም ዝደልይዎ ጥራይ ድምፂ እናገበሩ እዮም ንዓለምና ዝግብትዋ ነይሮም ናት ኤኒሞር ኣብዚ እዋን እዚ ከምኡ ዝበሃል እዚ ገይም ዝተወድዩ እንታይ ዝብል ዘሎ ዋላ እኳ መጀመርያ እታ ፅዋር ተተኪሱ ዘሎ ናይ ኣሜሪካ እዩ እቲ ሚሳይላት ኣታክም ዝበሃል ዘሎ ናይ ኣሜሪካ እዩ እቲ ሚሳይል ኦኬ ኩሉ እቲ ፕሮግራሚንግ ናቱ ቴክኖሎጂ ናቱ ናይ ኣሜሪካ እዩ ብዙሕ ግዜ ራሻ ፅቡቅ ገይሮም እዮም ዝፈልጡ ናይ ኣሜሪካ ወታደራውያን ሓይልታት ኣብቲ ኣሰልጠንቲ እናናበሉ ነቲ ኣፅዋር ዘቃምሞ ዘዳልዎ ሰብ ምዃኖም ሓደ ተተኪሱ ክኸይድ ከሎ እቲ ሚሳይል ዕላሙ ክሃርብ ተኮይኑ ሳተላይት ሲስተም ክሕግዞ ክኽእል ኣሎ ናቪጌሽን ናቱ ኤግዛክትሊ ኣብ ዕላሙ ክሃርብ ተኮይኑ ከም ሳተላይት ርክብ እናገበረ ክኸይድ ክኽእል ኣሎ ስለዚ ኩሉ እቲ ንሳተላይት ዝሕግዞ ለዩክሬን የብላን ናይ ኔቶን ናይ ኣሜሪካ እናተጠቀመ ዝኸይድ ዘሎ እዚ መን እዩ ዘጥቅዖም ዘሎ ራሻ ሙሉእ መሰል ኣለዎም እዚ መጥቃዕቲ እዚ ኣሜሪካ ትገብረልና ኣለና ኣላ ክብሉ ስለዚ ሙሉእ ምስታፍ ናይ ኣሜሪካ ስለ ዘሎ እዚ እንታይ ከስዕብ ይኽእል ስለዚ ኣሜሪካ ሙሉእ ተሳተፍ ከም ዘላ ወይ እውን ነቲ ኩነታት ቃንዛ ናብ ራሻ ዝወርድ ዘሎ ኣሜሪካ ተስዕቦ ከም ዘላ እዩ ንራሻ መረዳእታ ክኾኖም ዝኽእል ፋይን እዚ እንታይ ክኸውን ይኽእል that the Russians are identifying the Americans as the culprits and are recognizing that this requires a retaliation. This, of course, takes us is a huge step now towards direct war. Now, Glenn, the US has definitely said that Ukraine is free to attack as far as they want or wherever they want. It basically targeting is their headache altogether. It's their call. In a way, they've said that Ukraine is free to do whatever it wants with the weapons that US has sent them. And Russia, we all know how it retaliated, or rather how it responded when Britain had suggested this regarding Ukraine, that they're free to do what they want and target where they want. And they have the right to defend themselves, is what David Cameron had said. At that time, Russia had announced nuclear drills, and Belarus had also carried out nuclear drills. So basically, we had nuclear drills around Ukraine on two fronts. Now, the US has said that it is over. I mean, it's Ukraine's call what they want to do with the weapons. How do you feel Russia is going to retaliate now that they've said they are? So እንታይ ዝብል ዘሎ ንውሕ ዝበለት ሕቶያ ብሓፈሻ ኣብዚ ሓለፈ ኣሜሪካ ድሕሪ ነዊሕ እዋን ፖሊስና ተቐይራ ዩክሬን ነቲ ንሕና ንባ ዘለና ኣፅዋር ሉላዊት ሃገርያ ብሌታ ክትገይራ ከም ዘዋፅኣን ከም ዝጠቕማን ገይራ ክትጥቀመሉ ትኽእል እያ ዝብል ናይ ፖሊሲ ሽፍት ዝበሃል ነይሩ እዚ ከምኡ ዓይነት ፖሊሲ ሽፍት ምስ ገበረት ድሮ ራሻ ከም ግብረ መልሲ ኒኩለራዊ ልምምድ ኣካይዳ ነይራ ኣብ ናታ ዶብ ናይ ዩክሬን ከምኡ እውን ኣብ ቤላሩስ ናይ ኒኩለራዊ ኣፅዋር ልምምድ ገይራ ነይራ ከም ግብረ መልሲ ማለት እዩ ግብረ መልሲ ክህሉ ምዃኑ ንመጠንቀቕታ እዩ እዚ ሕጂ ኸ ካብቲ ውሳነ ተሓሊፉ ናብ ስጉምታ ኣትዩ ዕላማ ክሃርም ከሎ እንታይ ዓይነት ግብረ መልሲ ክትህብ ትኽእል ራሻ ንዝብል ሕቶ Well, first on allowing them to use the weapons as they like. I think this is part of the narrative of simply allowing Ukraine to defend itself. But what we really see is that over the past 2+ years, there's been this gradual effort to redefine the unofficial rules of proxy war. Because if we go back to March and April of 2022, when the United States and UK sabotaged the peace agreements between Ukraine and Russia, both the Israeli and the Turkish negotiators made it clear that it was sabotaged because the Americans British saw an opportunity to fight Russia with Ukrainians. But still, it was limited. So initially, NATO recognized that sending tanks, F-16 or long-range missiles to strike in Russia would trigger World War III because it would amount to a NATO attack. So እንታይ እዩ ዝብል ዘሎ ብሓፈሻ እንታይ ዓይነት መልክዕ ወይ እውን እንታይ ባህሪ ንርኢ ኣለና እቲ ውግእ ፕሮክሲ ዎር ወይ ከዓ ብኢድ ኣዙር ኣሜሪካን ኤውሮፓን ንራሻ ንምውዳቕ ንሰራዊትን መሬትን ፀጋታትን ዩክሬን ተጠቂሞም እንዲኦም ዝገብርዎ ዘሎ ሳቶም ብገንዘብን ብሞራልን ብቴክኖሎጂን ይሕግዙ ስለዚ እዚ ኩነታት እዚ ካብ መዓልቲ ናብ መዓልቲ እንታይ ዘርኢ ዘሎ ይብላ ኣሎ መልክዓቱ ይቕይር ኣሎ እንታይ ዓይነት ቢድ ኣዙር ክዋጉ እዮም ዝፍትኑ ዘለው ስለዚ እቲ ቢድ ኣዙር ዝበሃል ዘሎ ይሰልጦም ስለዘየለ ካብ መዓልቲ ናብ መዓልቲ ሓድሽ ታክቲክ ሓድሽ ምትእትታው ሓድሽ ቀይሕ መስመር እናተሰግረ ይኸይድ ኣሎ ኣብ መወዳእታ እቲ ውግእ ፊት ንፊት እውን ዘይተርፍ ምዃኑ እዩ ዝንገር ዘሎ ምክንያቱ ዩክሬን ሰራዊት ትውዳእ ኣላ ንመዓልቲ ዝሞቱ ዘለው ኢሎም ትቁፅር ዘውፅዎ ንክትረቁ ሃማን ደሰንብድ እዩ ስለዚ ኣብ ብዙሕ ሰራዊት ይጠፍእ ኣሎ ዓቕሚ ናይቲ ወታደር ይውዳእ ኣሎ መንእሰያታ ይውዳእ ኣሎ ስለዚ ብከምዚ ክትቅፅል ኣይትኽእልና ከምዚ ካብ ኮነ ድሕሪ እቲ ውግእ ክቕፅልዎ ደልዮም ንራሻ ንምውዳቕ ድሕሪ ኮይኑ ትቐንዲ ዕላሞም ናይ ግድን ብኢዶም ምትእትታው ክገብሩ ንክግደዱ እዮም ወይ እውን ንሳቶም ከንባዕሎም ሰራዊት ኣለዎም ድዩ ኣብ ስልጣን መን ይመፅእ ኣሎ ብኤውሮፓዊ ሕብረት ንድዕሉ እዩ በቃ ደሰክፈካ ጥራይካ ትርኢ 6 EU leaders acting as negotiators for the main centrist parties have sealed a preliminary deal to allocate top jobs following European elections. The deal follows the previously reported. So, هذا ነገር ክነግረኩም ኣብዚ ትዘገርም ብዛዕባ ኤውሮፓ ማለት እዩ ኤውሮፓ ኣብዚ ሓለፈ ቅንያት ምርጫ ይገብር ነይሩ ባይቶ ንክመርፅ ፕሬዚደንት ናይ ኤውሮፓ ግን መን ይመርፆ ትፈልጡ ዶ ኖባዲ ዝመርፆ የለን
ቶም ካምፓኒታትን ብድሕሪ መጋረጃ ነቲ ሃገር ዘመሓድሩን ባዕሎም እዮም ዝመርፅዎ ዝገርመኩም እቲ ዘገርም ክፋል እዚ ንካልኦት ሃገራት ፑቲን ብህዝቡ ክብረፅ ከሎ ፍትሓዊ ምርጫ ኣይነበረን ገለ ይነበረን ክብሉ ከሎ ናይ ኤውሮጳዊ ሕብረት ኮሚሽን ፕሬዚደንት ግን መን ከም ዝመርፆ ይፍለጥን እዩ ባይቶ እውን ኣይኮነን ዝመርፆ ተኣኪቦም ብድሕሪ መጋረጃ ነዚያ ከም ብሓድሽ ካልኣይ ግዜ መሪፆማ እንታይ እያ ከዚያ ውግእ ጥራይ ትደሊ ሰብ እያ ሰላም ዝበሃል ካብ መልሓሳ ክወፅእ ዘይክእል ሰብ ንኻልኣይ ተርም ን5 ዓመት ከተመሓድር መሪፆም ኣለዉ ስለዚ ኤውሮጳዊ ሕብረት መርገፅናቱ ኣካይዳናቱ ናብቲ ኩናት ዘድሃበ ወይ እውን ነቲ ኣብ ዩክሬን ዘሎ ኩነታት ክቕፅልዎ ከም ዝደልዩ ዘነፅር ኩነታት እዩ ስለዚ ኡርሱላ ቫንደርላይን ንኻልኣይ ተርም ተመሪፃ ኣላ መን መሪፅዋ ብኸመይ ተመሪፃ ኣይፍለጥን እዩ ባይቶ ምርጫ ተባሂሉ ብዙሕ ዝረብ ነይሩ ነዚያ ሰብ እዚኣ ግን መን እዩ ዝመርፃ ኣይፍለጥን እዩ ቢሮክራሲ ብድሕሪ መጋረጃ ባዕሎም ከም ዝመርፅዎም እዮም ዝፈልጡ ዝፍለጥ እዚ ኻ እንታይ እዩ እቲ ነቲ ሃገር ብድሕሪ መጋረጃ ዘመሓድር ነቲ ቀንዲ ኣገዳሲ ፕሬዚደንት ናይ ኤውሮጳ ሕብረት እያ እዚኣ ፈፃሚት ኣካል ናይቲ ኮሚሽን እያ ስለዚ ዓብ ስልጣን ዘለዎ ሰብ ባዕሎም እዮም ዝመርፅዎ እዚ ኻ እንታይ ደርየካ ህዝቢ ንዝመረፁ መራሒ ወይ እውን ህዝቢ ንዝደልዮ መራሒ ኣብ ካልእ ክኸውን ከሎ መልሓሶም ከክንዲሜትር ኮይኑ ክዛረብ ከሎ ኣብቲ ናቶም ክኸውን ከሎ ግን ብኸመይ ተመሪፃ መን እዩ መሪፅዋ ንመን እያ ሬፕሬዘንት ትገብር ዝብል ግን ኣይገልፁን እዮም ሓደ ናዙ ጥራይ ኣብዚ Supported trio of candidates. Ursula von der Leyen for President of the European Commission, Antonio Costa for President of the European Council, and Kaja Kallas for High Representative for Foreign Affairs and Security Policy. The package had already been እዛ ትሪእዋ ዘለኹም ድማ ሓንቲ ካብቲ ናይ ብሓቂ ዘሕዝን ኩነታት ኢና ንርኢ ዘለና ናይ ራሽያ ፅልኢ ዝለዓለ ጥርዚ ዘለዋ ራሽያ ክትፈርስ ኣለዋ ኢላ ብወቅዕ ትዛረብ ሰብ ሚኒስትሪ ጉዳያት ወፃኢ ናይ ኤውሮጳዊ ሕብረት ገይሮም ወሲዶማን መሪፆማን ኣሎ ናይ ኢትስ ጀስት ናይ ብሓቂ ዘገርም ኩነታት ኢና ንርኢ ዘለና ስለዚ ኤውሮጳዊ ሕብረት ምስ ራሽያ ክኸዶ ዝኽእል መንገዲ ብጀካ ናይ ኩናትን ብጀካ ናይ ምሰሓሓብን ብጀካ ናይ ምትፍናንን ካልእ ክኸውን ኣይክእልን እዩ ስለዚ እንድሕሪ ነቶም ቀንዲ ነቲ ኩነታት ክህድኡ ዝኽእሉ ነቲ ኩነታት ሰላም ክፈጥሩ ዝኽእሉ መራሕቲ ትመርፅ ኮንካ ወይ እውን ሰባት ተመፅቲ ኮንካ እዚኣቶም ናብ ዘተ ሰላም መፅኦም ምስ ራሽያ ኮፍ ኢሎም ተረዳድዮም ነቲ ኩነታት ክፈትሕዎ እዮም ዝብል የለን እዚኣ ኩሉ እቲ ኩነታት ራሽያ ስዕረት ናይ ራሽያ ጥራይ ነቲ ኩነታት ክዕርዮ ዝኽእል ዝብል እምነት ዘለዋ እያ ስለዚ ራሽያ ድማ ብልዕሊ እዚኣ ብፍሉይ ገበን እውን ይደልይዎ እዮም ራሽያ ኣንፃርና ብዙሕ ዝገበረት እያ እዚኣ ነዚኣ ብፍሉይ ታርጌት ጌርና ከነጥቅዓ ኣለና ዝብል መንግስታዊ ፖሊሲ ዘለዎ ስለዚ ዘገርም እንጂ ኤውሮጳ ክሳዕ ክንደይ ኣንፃር ራሽያ ይስለፍ ከም ዘሎ put together last week during an informal gathering of EU leaders, but was finalized in a call between various heads of state. Despite the reported deal, the decision will not become official until the 27 leaders ratify it later this week. If eventually appointed, von der Leyen and Kallas will still have to undergo a hearing at the European Parliament, while Costa, a former Prime Minister of Portugal, will be automatically elected by his former peer. There's a prize on her head in Russia. Now, though, she's wanted in Brussels. Estonian Prime Minister Kaja Kallas has emerged as the candidate of Europe's centrist coalition for the union's top diplomatic post, High Representative. She has been among the most outspoken critics of the Kremlin, earning her a Russian arrest warrant. Putin's war is an act of raw military aggression against an independent and sovereign country that wants nothing more than to fulfill its own European. So, ናታ መርገፂ ብንጹር ራሽያ ክትሰዓር ኣለዋ ክትፈርስ ኣለዋ ኢቨን ንኣሽቱ ሃገራት ክትከውን ኣለዋ ዝብል ዘረባ ከም ፕራይም ሚኒስተር ናይ ሓንቲ ሃገርን ሕጂ ድማ ሃይ ኮሚሽነር ወይ እውን ናይቲ ፎሬን ኣፌርስ ናይ ዩሮፒያን ዩኒዮን ሓላፊት እያ ክትከውን ስለዚ ዓብይ ኣብ መበል ካልኣይ ዲ መበል ሳልሳይ ዝዓበየ ፖዚሽን ናይ ኤውሮጳዊ ሕብረት እያ ሒዛ ዘላ ስለዚ ኣብ ኤውሮጳዊ ሕብረት ንቅድሚት ክትመፅእ ተኮይንካ እንታይ ክትከውን ኣለካ እዮም ዝብሉ ዘለዉ ናይ ውግእ ዘማሪ ክትከውን ኣለካ ናይ ሰላምን ናይ ዲፕሎማስን ዘይኮነ ናይ ውግእ ዘማሪ ተኮይንካ ሃገራዊ ኣገልግሎት ክኣቱ ክኽእል ኣለዎ ከምታ ብስቶንያ ገይርዮ ዘለኹ ኤውሮጳዊ ሕብረት ዘበለ እውን ኣከምኡ ክኸይድ ሃይሊ ሪኮሜንድ ይገብሮ ዝብል መርገፂ ዘለዋ እያ ስለዚ ግዱድ ሃገራዊ ኣገልግሎት ክህሉ ከም ዘለዎን ኤውሮጳ ሃገራት ድማ ወታደራዊ ዓቕምናተን ዝለዓለ ኢንቨስት ክገብራ ከም ዘለዋ ስለዚ ሞር ፎከስ ናታ ኣብ ውግን ኣብ ወታደራዊ ሓይልን ከም ዝኾነ እዩ ዝንገር ዘሎ ስለዚ እዚኦም እዮም እቶም መራሕቲ ኣብ ኤውሮጳ ዘለካ ድማ ከተሰዕለሉን ክትፈልጦን ዘለካ እዩ Kallas has made a mark boosting her country's defense capabilities and sending as much aid to Ukraine as possible, with 1.4% of GDP so far. Next topic, እዚኣ ንሪኣ ኢና ሕጂ እዚኣ ንሪኣ ዘለና ምስ ኤርትራ ዓብ ምትሓሓዝ ዘለዋ እውን እያ እቲ ጉዳይ ማለት እዩ ስምዕዋ እስካብ ዝድሓራይ እውን ፕሬዚደንት ናይ ኤርትራ ብዛዕባ ክዛረብ ከለኹ ንሪኢና Prime Minister, thank you for your time. We've been filming with students who are undertaking the defence training that is now compulsory.
Why is it important to have made that a compulsory thing here in Estonia? It is important for many reasons. I mean, they learn a lot in these courses, the basic, emergency aid, all these things, all these skills that you need actually in any type of crisis. So እዚኣ ፕራይም ሚኒስተር ናይ ኢስቶኒያ ትበሃል ዘላ ሃገር እያ ሕጂ ድማ ናበይ ክትመፅእ እያ ትበሃል ዘላ ናይ ኤውሮጳዊ ሕብረት ፎሬን ሚኒስተር ፎሬን ሪፕሬዘንታቲቭ ክትከውን እያ እዩ ዝበሃል ዘሎ እዚኣ ሰብ እዚኣ ዘለዋ መርገፅን ኣካይዳን ሓደ ኣብ ኢስቶኒያ ሃገራዊ ኣገልግሎት ኣካል ናይቲ ሕብረተሰብ እዩ ክሳዕ ክንደይ ኣገዳስነት ኣለዎ ተባሂላ ብናይ ዓዲ እንግሊዝ ቻነል 4 ተሓተተሉ ድማ ብጣዕሚ ኣገዳሲ ሃገራዊ ኣገልግሎት ናይ ግድን እዩ ዘድልዮ ነቲ መንእሰይ ብዘይ ሃገራዊ ኣገልግሎት ሃገሮም ድማ ክትከውን ኣይትኽእልን ንእሽተይ ሃገር ኣብ ዶብ ናይ ራሻ ዘላ እያ እዛ መራሒት እዚኣ ግን ንእሽተይ ስእሊ ክበኩም እየ ቅድሚ ናብቲ ናታ ምሉእ ኢንተርቪው ምእታውና እዚኣ ቫይራል ኮይና ነይራ ቅድሚ ዝተወሰነ ግዜ ዝበለቶ Russia's defeat is not a bad thing because then there could be really a change in the society and there are many different nations right now part of Russia as well. I think if you would have more like small nations, it's not a bad thing if the big power is actually much smaller. So. እዚ ዘረባ እዚ እንታይ ትብል ዘላ ብግልፂ መራሒት ናይ ሓንቲ ሃገር ኣካል ናይ ኔቶ እያ እንታይ ትብል ዘላ ራሻ ኣብ ንኣሽቱ ሃገራት እንተትመቓቐል ፅቡቕ ነይሩ ትብል ኣላ ኣብ ውሽጢ ራሻ ብዙሓት ሃገራት እየን ዘለዋ እዚ ራሻ ዝበሃል ወዲቑ ኣብ ንኣሽቱ ሃገራት እንተትመቓቐል ፅቡቕ እዩ ነይሩ እያ ትብል ዘላ ኤግዛክት ንሓደ ሪዝን በቲ ንሳ ትብሎ ዘላ ሎጂክ ኣሜሪካ ክፈርስ ኣይግብኦን ነይሩ Why not بزعب أمريكا هم مقتبل زي تخل إذا the highest level of provocation is الرجل كم ز عينة مركز عن الراشا نزلوا أنت قبل واحد ولا وجي ناي منستر قدرت وزاي ناي أوروبا وحبرت درو أبز حلفي لكم ناي نيتو بريزيدنت زخون زلوا وناي نيتو جنرال سكرتير زخون زلوا ناي نيذرلاندس برايم مينستر زنا بري مسلمة نتايز قبر كل زلوا تهبتنا يتاب وتهدر عقب ناي تهجر ني أوكرين كنوبال لنا بزي زخون قد مكونات زبل زنا بري سلزنا ما نيم نقبل دم سوا زلوا ናይቲ ኮሚሽን ፕሬዚደንት ዘላ ኡርሱላ ቫን ደር ላይን ብጀካ ውግእ ናይ ሰላም ቃና የብላ ስለዚ ኤውሮፓ ናይ ሰላም ኣንፈት ከም ዘይብሉ እቲ ፖሊሲ ድማ ኣብ ሃገራ እንታይ ትጥቀም ነይራ ነፍሲ ወከፍ መንእሰይ ኣገልግሎታት እዩ ከም ዘለዎን ሃገራዊ ኣገልግሎት ከም ዘለዎን ንሱ ድማ ልዑል ኣገዳስነት ዘለዎ ምዃኑን እንጂ ነዚ ሰሚዕና ከለና ንድሕሪት ተመሊስና ክንሪኦ የደሊ እዚ ድማ እዚኦም እዮም ቶም ሕጂ ንቅድሚት ክመፁ ዝኽእሉ ዝበሃል ዘሎ ንእሽተይ እዚ ሕጂ ክትሪኣ ከለካ ሬላቲቭሊ ግን እቲ ፖሊሲ ናታ ናይ ብሓቂ ዘተሓሳስብ እዩ እቲ ኤውሮፓ بخمسين عبيك بس إل كان قد حسب ويون أنت عينتاي متعي صبير لو ناخد فلت ناخد جمجم. Thank you for your time. We've been filming with students who are undertaking the defence training that is now compulsory. Why is it important to have made that a compulsory thing here in Estonia? It is important for many reasons. I mean, they learn a lot in these courses. The basic, emergency aid, all these things, all these skills that you need actually in any type of crisis. And people, young people actually really like those courses as well. And obviously that sort of leads up to sort of. So, انتهى تبدا لا من سيات تي وتحضراوي أقلقلوت بفلاي دك تبعتي كلهم يوم بقديتها زغدو تزم هروا أبي وتومن أما زي كنتاتومن أدلاينات اللو سلزي إذا قصد زلويو بأوروبا درجاون recommend تجبريا سلزي زي حجرا وقل قلوز بحال زلو من البات أبي يرترا كم حدا ناي سيد أنا وتجبار تغوصيرو مخفة أف ناي معربة وميديا كوينو زنبريو لو مجن زيادة رأي كونتن بزحات مرحت يوم جيرو مزلو عجين قتل زيد رأي كونتن هذا زجرب زربالو بزع براشاون. Conscription, which you have here in Estonia for men, there has been talk about conscription being needed in other NATO countries. Is it something you would recommend as NATO prepares for the future? I highly recommend it. I highly recommend it. All the men will get training. So if there is conscription مالتها مالتيو بجد أذكرنا مالتيو conscription مالت بجد داتا كيتكا أتجبرو تدرنا مالتيو سلازي أبهجرا ملو بملو التأتاتياتو بسرح زلو كنتات كون كله أبناي نيتو ويك أبي أوروبا درجاخي بخمي تريوك بلا خلو I highly recommend it بلا الله بزلا على من قدي يتبابع كم زعينت كنتات نكاتو يعتمد الله سو انتهي نرزل لنا تي هجرا وقلقلوت أب كلن هجرات أوروبا نكاتو دفل لا يدما زيا I think more or less نت position كترغبو مخانا يزون الجرزلو foreign affairs ناتو تكون كلا قبل على راشا زلوا policy قبل على وتهدراوي أكايدنا أوروبا زلوا التحساس با كم تدري زلنا ناب أوروبا حبرت ناي commission
ፎሬን አፌርስ ክገብሩዋ ዝሓቱ ዘለውን መርገፂያ ስለ ዝፈልጥዮም ከምዚያ ፕራይም ሚኒስተር ኣብ ኤውሮፓ ኣብዚ ውግእ ካብ ዝጅምር ሚድያ አቴንሽን ዝረክብ ሰብ የለን ቢቢሲ ይኹን ሲቢኤስ ይኹን ገለ ይኹን ኩላቶም ተተጋጋሚ ኢንተርቪው ዝገብሩላ ሰብ እዮም ስለምንታይ ድሕሪ መጋረጃ ነዚ ዓይነት ድምፂ ንቅድሚት ከምፅኡ ጓል ኣንስተይቲ ብምዃና ድማ ዓብ ኣድቫንቴጅ ኣለዋ ስለምንታይ ደቂ ተባዕትዮ ምዝ ሕጂ ዘለና ፔትሪያርኪ ተን ፌሚኒስትስ ገለመለ ኩሉ ነቲ ውግእ ዝፅሕትሩ ደቂ ተባዕትዮ እዮም ገለመለ ስለ ዝበሃል ደቂ ተባዕትዮ ከምዚ ናታ ብዙሕ ግዜ ክዛረቡ ፀገም ኣለዎ ደቂ ኣንስትዮ ክኾና ከለዋ ግን ሞር ኣድቫንቴጅ that's why እቲ ናይ ኤውሮፓዊ ሕብረት ኮሚሽን ፕሬዚደንት እውን ጓል ኮይና ዘላ ደቂ ኣንስትዮ ከምቲ ንደቂ ተባዕትዮ ከጋጥሞም ዝኽእል ፀርፍን እንታይ ሽሙን ኣየጋጥመን እዩ ምክንያቱ ደቂ ኣንስትዮ ልክዕ ከምቲ ናይ ደቂ ተባዕትዮ ክዛረቦ እንተደሊ ተጀሚሮም ጓል ኣንስተይቲ ስለ ዝኾንኩ እዮም ከምኡ ዝገብሩ ዘለኹም ተባሂሉ እቲ ፌሚኒዝም ዝበሃል ሓይሊ ስለ ዘሎ ምክልኻል ይረኽባ እየን ደቂ ኣንስትዮ ኣሻላሻል ይረኽባ እየን ከምቲ ናይ ደቂ ተባዕትዮ ብሩታሊ ኣይኮነን ፌስ ዝገብርዎን ሶ እዚ ካብ ኮነ እዚያ ሰብ እዚኣ ድማ ነቲ ደቂ ኣንስትዮ ካስ ብተፈጥሮንስ ናይ ሰላም እየን ኢኻ ትብለን ሰላም ክፅውዓ ዝኽእላ ወይ እውን ናይ ሰላም መሳርሒ ክኾና ዝኽእላ ኢልካ ኢኻ ትሓስብ ቅድሚ ሕጂ ግን እንታይ ኢለኩም ነይረ ኣብ ቅድሚት ደምፅዎን ዘለዎ ደቂ ኣንስትዮ ከምቲ ንስኻ ትፅበዮ ከምዘይኮና ብፍላይ ድማ ህዝቢ መሪፁ ዘምፀን ካላርስቲ እዩ ህዝቢ እንተመሪፅዎን ንኣብነት ጆርጅ ሜሎኒ ህዝቢ መሪፅዎ ኣሎ ማኒፕሌት ገብርዋ ክእሉ ዶ ደፍነትሊ የስ በት ኣትሊስት ኣቃውማ ናታ እውን ትኽክል ክሳብ ሕጂ ነቲ ውግእ ፉል ፎርስ ኣትያ ብዛዕባ ትዝምር ሰብ ኣይኮነት ውሑድ ግዜ ብዛዕባ እቲ ኩነታት ኣብ ግዴታ ዘጋጥም ስጉምቲ ትገብር ኣላ ረብሓ ናይ ሃገራውን ስለ ዘሎ እዚኣ መራሒት እዚኣ ግን ኣነ ኣብ ሚድያ ክሪኣ ከለኹ ብዛዕባ ኤስቶንያ ክትዛረባ ይርያ ብጀካ ኩናት ናይ ዩክሬን ኣብ ዓበይቲ ኮንፈረንሳት ዋላ ኣብቲ ናይ ሚኒክ ኮንፈረንስ እውን ብዙሕ ዓብይ ኣብቲ ፓነልስና መፀት ዓብይ ፕላትፎርም ዝወሃባ ሰብ እያ ስለዚ ኦል ኣባውት ንውግእን ዕግርግርን ንወታደራዊ ምድላዋትን ትጉስጉስ ስለ ዝኾነት ስለምንታይ እየ ዘምፃልኩም ዘለኹ Is something happening, then they know what to do. You learn a lot. You also develop physically there in the conscription. But I think it's more like the skills that they acquire there in terms of crisis management. And one person we spoke to at the camp was saying it's only a matter of time for Estonia, a small nation, to have conscription for women as well. Is that something that we haven't really discussed that. That has been asked a lot, but women can do it voluntarily. And we have when young people graduate from high school, they can go together with the whole class to conscription. Why is it beneficial? It is because እንታይ ትብፅኒሃ ብሕፅር ዝበለ ክሪዮ ከለና እዚ ሃገራዊ ኣገልግሎት ወታደራዊ ታዕሊም ብፍላይ ዓቢ ረብሓ እዩ ዘለዎ ስለምንታይ ብኣካል ከዓብዩ ፊዚካሊ ስትሮንግ ሰባት ንክኾኑ ብዙሕ ስኪልስ ክትምህሮም ትኽእል ኣብቲ መንገዲ ተጠቂምካ ብዙሕ ንሂወቶም ከድልዮም ዝኽእል ጥበባት ክትምህሮም ትኽእል ኣካላዊ ስነ ምግባር ነቲ መንእሰይ ድማ ስነ ምግባር ከም ዝሕዝ ክትገብሮ ትኽእል ኩሉ ትብሎ ዘላ ካብ ሓቂ ዝረሓቐ ኣይኮነን ሓቅነት ዘለዎ እዩ ምክንያቱ ወታደራዊ ታዕሊም ማለት ኣብቲ መወዳእታ ቦታ ውስጥ ትሪኦ ከለካ ስፖርት ማለት እዩ ካልእ ኣይኮነን ተርጅምሎም ስፖርት እዩ ታዕሊም ማለት ስፖርት እዩ ስፖርት ጥራይ ግን ኣይኮነን ስፖርት ደስ ዘይልካ ትኸዶ ደስ ዘይልካ ትገድፎ እዩ ምናልባት ኣብ ገዛኻ ጅም ክኸይድ የገለ ጅም ግን ውሑድ ሰብ ይቀፃሊ ዝኸይድ ሃገራዊ ኣገልግሎት ወይ ከዓ ከምዚ ወታደራዊ ታዕሊም ግን ብግዴታ ነፍሲ ወከፍ ሰብ ዲስፕሊን ንክሕዝ 3 ወርሒ 5 ወርሒ 6 ወርሒ ኤቭሪ ዴይ ብዘይ ምኩራር ዲስፕሊን ገይሩ ተኸይዱ ካብዚኣቶም ዝበዝሑ ኣብ ሂወቶም ክኽተልዎ ክእሉ እዮም ነቲ ስፖርት ዋላ መዓልታዊ ተዘይገበሩ ስፖርት ኣብ ሂወቶም እንታይ ተራ ክህልዎ ከም ዝኽእል ወይ እውን ዲስፕሊን ዘለዎ ሂወት ንክህልወካ ዓብይ ተራ እዩ ዘለዎ ምክንያቱ ኦርጋናይዝ ንክትከውን ስርዓት ንክትሕዝ ኣገባብ ንክትሕዝ ብዙሕ ነገር ንክትፈልጥ ይሕግዘካ እዚ ሕጂ ካብ ቲዮሪ ጥራይ ኮንኩ ዝዛረብ ዘለኹ ኣነ ብሂወተይ እውን ኣብ ተመክሮ ምናልባት ኣብ ሰዋ ብዙሕ ኣይገበርኩ ግን ኣብ ኮሌጅ ስለ ዝዓበኹ ኤቭሪ ዴይ እቲ ሂወት ፕላን ኣለዎ ንጎተንሲኻ ትገብሮ ነገራት ፕላን ኣለካ ሶ ኢልካ ደቂስካ ሎሚ ደኺመ ኣለኹ ኢልካ ኣብ ኣራት ኣይትውዕልኒ ኢኻ ኤቭሪ ዴይ ተንሲካ ስፖርት ማስ ትገብር ኩዕሶ ማስ ትፃወት ቮሊቦል ማስ ትፃወት ትምህርቲ ማስ ትኸይድ ማስ ተፅንዕ ማስ ትሰርሕ ኩሉ ነገር ፕላን ኣለዎ እዚ እንታይ ይገብረካ ሓንጎልካ ሶ ኢልካ ኣይድል ወላ ሓንቲ ብዘይ ፕላን ከምዘይ ትነብር ወይ እውን ብዘይ ፕላን ምንባር ንዓኻ መሰልቸው ከም ዝኾነ ይዝገብረልካ እዚ ኣብ ሓደ ወታደራዊ መደበር ዘሎ ወይ ወታደራዊ ታዕሊም ዝወሰደ ሰብ ድማ ሂወቱ ዝበዝሕ ካባቶም ገለገለ ሰባት ንድሕሪት ክምለሱ ክእሉ እዮም ኖርማል ብዘይ ፕላን ከም ዝነብሩ ክኾኑ ክእሉ እዮም ዝበዝሕ ግን ፕላን ኣብ ሂወቶም ኣገዳሲ ከም ዝኾነ ብፕላን ክኸይድ ከም ዘለዎ ሂወቶም ክሕግዞም ይኽእል እዩ እዚ ክብል ከለኹ ግን ወታደራዊ ታዕሊም ጌርካ ናብ ውግእን ናብ ገለን ክትከይድ ማለት ኣይኮንኩ ውግእ ሲ ክህሉ የብሉን ባህላ እያ
ውግ ብስተኻለ መጠን ክህሉ የብሉን ውግን ከይህሉ ግን እንታይ ዘድልየካ ሓያል ወታደራዊ ዓቕሚ የድልየካ ሰላም ብሓይሊ ኢኻ ተውሕሶ እዩ ዝበሃል እዚ ሓያል ክትከውን ብሰላም ክትነብር ብዘይ ውግእ ክትነብር ኮይንካ ሓያል ክትከውን ክትክእል ኣለካ ድኾም ድሕሪ ኮይንካ ሓደ ዓማፂ መፅኡ ከይዘለኻ እውን ከበሳብሰካ ስለዝኽእል ስለዚ ወታደራዊ ታዕሊም ኤውሮጳ ይቕበልዎ ኣለዉ ካልኦት ሃገራት እውን ይቕበልዎ ኣለዉ ተመሳሳሊ ናይ ዓዲ እንግሊዝ እውን ኣምፂልኩ ነይረ ንእሽተይ ንስማዕያ ድሕሪኡ we will move to the next with your whole class and you will be in the same place with your friends and then also a lot of young ladies take this up voluntarily and speaking to some of the students they feel safe being in Estonia but some of them are worried about Russia and the possible future. You are the Prime Minister first and foremost but you are also a parent. I wonder what it's like when you have those discussions with your children about the future, about what might happen, especially when you look at Ukraine and young men are dying every day. That must really hit home. It should hit home everywhere. I mean, we are in NATO and we don't have first or second class NATO countries. We only have NATO countries. If we are not able to help Ukraine militarily enough, then, Russia might move further. And they only take their steps if they think that we are weak enough. So, weakness is provoking the aggressor, not the strength. That's why we have to invest in defense. That's why we have to train. We have to do all this. So, ኣብ ልዕሊ ራሻ ዘለዋ ፅሊ ጎሊሽ ዝርአ እንድዩ ሕጂ እንታይ እዩ ታክቲክ ትዘረባናታ ሕማቕ ኣይኮነን ግን ከም ሃገር ክትሪኦ ከለካ ሃገርካ ክሕይል ወታደራዊ ዓቕሚ ንክህልወካ መንእሰያትካ ድልዋት ንክኾኑ ኩሉ ዝፅቡቕ ነገር እዩ ሕማቕ ኣይኮነን ኤንድ ጎልናታ ግን ናይ መወዳእታ ግን ንራሻ ንምትካም ንምውዳቕ ንምፍራስ እንድሕሪ ኮይኑ ግን ካባኻ ንላዕሊ ወታደራዊ ዓቕሚ ዘለዎ ራሻ ድማ ከምኡ ቀዲማትካ ናብ ክትወስደካ ትኽእል እያ ነዚ ኢና ድማ ንፀሊ ዘለና እምበር ወታደራዊ ምድላዋት መንእሰይ ወታደራዊ ዲስፕሊን ክኸይድ ኣነ ንኣብነት ኣቦየ ደቀይ ወታደራዊ ታዕሊም ከይዶም ወታደራዊ ታዕሊም ክገብሩ ኣይ ሰፖርት ኢት ስለምንታይ ዲስፕሊን ከም ዘትሕዞም ስለ ዝፈልጥ ከም ዝሳከት ብማዕዶ ኮይንካ ገለገለ ከይትብሉ ስለዚ ኦፍኮርስ ደቀይ ስዊሳውያን እዮም ስለ ዝተወለዱ ስለዚ ንኤርትራ ክኸዱ ኮይኖም ቦለንታይ እምበር ብሓይሊ ክትወስዶም ኣይትኽእልኒ ኢኻ ኣብዚ ግን እቲ ሕጊ ናይቲ ዓዲ ግድን ክትገብሩ ኣለኩም ድሕሪ ኢልዎም then they have to ካብኡ ከሃድሙ ካብ ወታደራዊ ታዕሊም ንከሃድሙ ናብትን ክብሎም ምርጫ ኣለኒ ወይ ባህጊ ኣለኒ ኮይኑ ከይስማዕኩም ኣይ ሪሊ ወታደራዊ ታዕሊም ዋላ እኳ ከቢድ ይኹን ኣድካሚ ይኹን ነሰሰሪ ኣድላይ እዩ ብፍላይ ዘለናዮ ደረጃ ናይ ዓለምና ኩለን ሃገራት ከተኣታትዎ ምዃና ፍሉጥ እዩ ምክንያቱ እቲ ናይ ቀደም ዝነበረ ኣሜሪካ ብድሌታ እናጓዓዘፀት ንካልኦት ድማ ኢቨን ወታደራዊ ሓይሊ ናይ ካልኦት ሃገራት ኣይተተባብዕነ ነይራ ስለምንታይ ክሓልፉን እዮም ወይ ክፃቡን ስለ ዝኽእሉ ብምባል ዝኾነ ወታደራዊ ተበግሶ ናይ ሓንቲ ሃገር ናብ ሕማቕ መንገዲ ክትኸይድ ከም ዘለታ ሃገር ገይሮም እዮም ዝዳኽምዋ ነይሮም ስለዚ እዚ እዋን እዚ ተወድዩ ሃገራት ሰላምን ንከውሕሳ ወታደራዊ ዓቕምናተን ክሃንፃ ስለ ዘለወን ኣብ ኤውሮጳ እቶም ናይ ውግእ ዝበሃልን ውትድርና ዝበሃልን ንዕቆሞ ብዛዕባ ኣሽካዕላል ፃወቱ ዝነበሩ ሎሚ ተመሊሶም ንባዕሎም ወታደራዊ ታዕሊም ክጅምሩ ኣብ ምጉያይ ንሪኦም ኣለና ኣብ ካልእ ግዜ እውን ክቕፅለልኩም ክፍትነ ሕጂ ክልተ ኣገደስቲ ካልኦት ቪድዮታት ክበኩም እየ መጀመርያ ጂኦፖለቲክስ ናይ ዓለምና ናበይ ገፁ ይኸይድ ከም ዘሎ ንክንርዳእ ኣብዚ ክንርኢ ኢና ኣሜሪካን ኤውሮፓን ከምዚ ኢሎም ክኸዱ ከለዉ ካልኦት ሃገራት እንታይ ስጉምቲ ይወስዱ ኣለዉ እስከ እዚያ ንስማዕ Prime Minister Narendra Modi is likely to visit Russia in July for the annual India-Russia summit. This will mark his first visit to the country in 5 years. Prime Minister Modi's last visit to Russia was in September 2019, where he attended the Eastern Economic Forum in Vladivostok. India and Russia have the tradition of holding an annual summit that... So, Narendra Modi, Prime Minister ናይ ኢንድያ መበል ሳልሳይ ግዜ ተመሪፁ ስልጣኑ ኣብ ዝጅምረሉ ዘሎ ገለ ናይ መጀመርያ ጉዕዞ ናቱ ናብ ራሻ ንክኸይድ ዝመርፅ ዘሎ this is ብጣዕሚ ዘገርም ኩነታት ኢና ንርኢ ዘለና I think ኣብዚ ዝሓለፈ ምርጫ እዚ ሞዲ ወይ እውን ህንዲ እንታይ ተማሂሮም ኣሎ መስለኩም ቅድሚ እቲ ምርጫ ምጅማሩ ወይ ኣብቲ ጎዝጓሳት ከያለዎ ከሎ ኣሜሪካ በቃ ህንዲ ምስ ህንዲና በቃ እሶም ስታርናትና ይኹም ይብልዎ ነይሮም ልክ ኣብቲ ግዜ ምርጫ ግን I think ከስዕርዎ ደልዮም መስለኒ ብዙሕ ኣታክ ይወርዶ ነይሩ ምዕራባዊ ሚድያ ስለዚ ካብኡ ቂምታ ተሰሚዕዎም ወይ ገለ መስለኒ ድሮ ምስ ኣሜሪካ ዘለዎም ኣተሓሓዛ ብጥንቃቐ ክርእይዎ ከም ዘለዎም ይርእዩ ኣለዉ ኣብ ልዕሊኡ ድማ ምስ ተመረፀ እንታይ ኢሉ ምስ ቻይና ዘለኒ ዝምድና ክዕርየ ምስ ራሻ ዘለኒ ዝምድና ድማ ዕምቆት ክንውስኸሉ ኢና ክብል ጀሚሩ ኣሎ ቅድሚኡ ግን ቅድሚ እዚ ምርጫ እዚ ግን ቅድሚ ዝተወሰነ ግዜ ንኣሜሪካ ኣብ ዝገሸሉ ኩሉ እቲ ነገር ምስ ኣሜሪካ ጥራይ ክኸውን ከም ዝኽእል ኢቨን ካብ ብሪክስ ክወፁ ከም ዝኽእሉ ንሶም ኣይበልውን ግን ብዙሓት ተንተንቲ ከምኡ ይብሉ ነይሮም ስለዚ ኣብዚ እዋን እዚ ግን ተመሊስና መጀመርያ ራሻ ከይዱ ምስ ቭላድሚር ፑቲን ክራኸብ እዩ እሱ ጥራይ ግን ኣይኮነም ምስ ቭላድሚር ፑቲን ምርኻብ ኢትስ ኖት አ ቢግ ዲል
هندي مالت ناب راشا خيدا نبوتين كتركب مفتان مالت نأمريكا بفتصم نزع عالم زيها كتقو عصرا عقم خمزي بالله زيكت حقي مخنياتو قد مستوى السنة أبو واشنطن كيدو بقى 5 ستار أقبابلا كم يلن بقى نعون مجزاء تباهيلو كل زلون زي لن تغيرو ديلس ناي ديفنس دو ناي بيزنس دو ناي تشيبس دو ناي اير سبيس دو كله كندي تزريبو أما ودا تغن أمريكا كاب زربا ناب تكبار سلزي قبرو እቲ ኩነታት ርዩ እቲ ኩሉ ወተሃደራዊ ሓይሊ ዝበሃል ዝነበረ ገዲፉ እንታይ ይገብር ኣሎ ኣብዚ ሕጂ ራዩ the world is changing pretty fast ክንብል ከለና ካብ ዝተበጊስና And Russia are signing a new military pact. It has been delayed for many years now, but last week Russia approved it. Once India does the same, the deal will come into force. Now, what does this deal cover? It's mainly logistical issues. It gives India and Russia access to each other's military facilities, like ports and air bases. انتينا نرجع لنا لك كمتي فلاديمير بوتين مس سمين كوريا كيدو بزح وتهدرا وديلس حلف علي فومبون نفس وقت حجر ابناي كال ناي تحنت حجر صقم قد تساتفت خوينهم كحجزو مخانم سمين كوريا انت تدقيعه راشا كتحجزا مخانا راشا انت قاتي مدما سمين كوريا كتحجزا مخانا استسمعوا حجي دما مس وتهدرا وسمع مس هندي يقبرالو سمع زدما كلتين هجرات ناتن تكنولوجين لوجيستيكسن شير كجبرا بخاله زراربا مراخب كينات ناي هندي بهنداو كيانوس كحلفا خلوا اب ودبات ناي هندي الاغيسن نداد كمالا ابو دما زخونه برشي تغاتيمون سيرفيس نخجبرا كوم دما ناي هندي بفلاي ابي بوتاين هند دما لكعكم عين سيرفيس كوهابهم زي ازي طبق زلدنا نمفتار زغبر زلو They can train easily together, visit each other's ports, and also get spare parts and maintenance. Basically, it makes military cooperation seamless. India has signed similar deals with other countries too, like the US, France, Vietnam, and South Korea. But this one, with Russia, could be more consequential. There are two... So, is this ممعز هند مسمان وين الله مس أمريكا مس فرنسا مس فيتنام مس كارو تغرات اللون إذا مس راشا تقبر زال لكن مور عمقات زلوه مور أقدر سنة العلا أقدر سنة زلوه مخنياته تاريخ قوي هندي زبز حاس وارناتا كبراشا يدمت صاب حجون وتهدراو تكنولوجينات زبزحي مسناي راشا زتحاحزيو سلازي راشا ابي ايدي زلوا ابتناي قطبان كبدما وتهدراو عقمي ناي راشا ناي هند مالتيو سلازي كندمتا امريكا متيانت بوتا ختوزت تدللا سرت ناي تاريخ سلازلو ازيان هاغرازياتن كيدن ناب راشا هند مصا زلو reasons why. Number 1, Russia is India's top military partner. Reports say more than 85% of Indian weapons have Russian origin, whether it's كمانا سلازي راشا تازع عبيت وتهدراويت بارتنر ناي هنديا تبلالا حساب 85% أصوارات يكون كل تكنولوجيا ناي وتهدراو عقم ناي راشا ناي هندي مالتيو ما بقولناتو ويكا قلب تحاز مس راشا اللو سلازي راشا كساب 85% أبركتو أبتو وتهدراو عقم ناي هند اللوا لذي ساك ندي عمقو زلو زمدنا سلازلو كم زلو نري زيد ما أبتغزي أوروبا ملون أمريكان راشا بقدا كعصوا بزفتنو هندي نو كندمنتاي مساقم قراربن نزامدن مس راشا كم فلين خلينا نداد كابامينا نتكم قطباناتنا كبلاشه بزيسم لعلو كل دما كابتن نداد كخاب كال خنغزن خلينا اصوارات ناتنا سبير بارت ناتو كوي دمت ስለዚህ ተጽዋር ገዚና ዘለና 85 ካሚቲ ስፔራት ናቱ ካብንድ ካብራሻ ድመጽ ተቆይኑ ተተኳስና ካብራሻ ድመጽ ተቆይኑ ከመይ ጌርና ኢና ምስላትና ክንገጥም ስለዚህ ወላውን ክንቀየር ተቆይና ዓመታት ይከድለና ናብ ካል ፓርትነር ክንቀየር ስለዚህ ምስራሻ ዘሎ ዕምቋት ትሪያለና ሕጂ ግን መሊሶም ሓደ ኮምፕሬሄንሲቭ ብዙሕ ነገራት ዝሓዘ ውዑል ይፈራረምሉ fighter jets, guns or missiles. So this deal is a logical next step. Now reason number 2, Russia is at war. So any deal with Russia will be scrutinized by Western countries. They may criticize India for any such agreement. With that said, let's take a closer look at the agreement. What do both sides stand to get? Now, Russia is looking to expand its footprint in the Indian Ocean. Now, they are building a military base in Sudan, so chances are we will see more Russian ships in this region. And ships will need repair and replenishment. So, comes in the Rezalana, and Tablo. كلتهم هجراتي ربحاناتهم بفلاي راشا بزح صعرتات تقبر زلا ناب هنداو كيانوس كمون كي بحري العلا قداس نسلو ابو بيزات ناتا خدا صحفيها تفتنزلا درو تناي السودان كم عبي ارسنا هوني دمت سلم في السودان بيز كتقبر كم تغل كنغر كله توسع غنا هنداو كيانوس بوتا كتركب سلا زي تغل ابت بوتاتي
هندي عباي أقداسين كتكون تخليها نا بيرشيا قصة تخيدا مبزعتو زي إيران سلازلاتهم مشاركتهم ساقا مخونة أي كلهم نيجنا بهنداو كانوا سابق مسمر ناي نقدقن هندي نيو تحاليفهم دما حجي مز فيتنام ون كمو ودب يدليهم زلو يزنقر زلو سلازي تناي عالمنا كايدا بتعمي صغير زلو. That's where this military pact will help. Indian ports could welcome and service Russian vessels. Now, New Delhi also stands to benefit. Russia is a key player in the Arctic region. We're talking about a place packed with resources. Fisheries, oil, minerals. The Arctic has it all. But accessing the Arctic is tough, especially for far-off countries like هندو هنتاك تركب تخيل بفلاي هندي أبتي زلاتو هاجر نبكال عالم كيدا عقمنا خات باور ناتا عقمنا تا نغتري لأنه كل دم أركتيكس بحالا بسمين أف زلو بزح تأجت زلو تبرد ما نخري خيس لزلو رشاد مال علقو تصرن بزح بيزن سلزلوا أبو كيدا زخون نجر صراحة نغتصرح أبي بارتنر كلوا يخيل. India. Again, that's where this military pact could help. Russia has more than 400 military facilities in the Arctic, and under this deal, India could access them. So, after architects bahal كسب 400 facilities ويكا bases سلزلوا هندي Russia نزي بس اسم مسرت أبو خيدا كتقبر تدخل مصنعات دي كله نتفاسيلتي كم تدخل لازم partnership ساكن دي أمكوت كلون أقدر سنة كلهم زغلن راشا بزح حبت أولا كتقرب سلا تغل زخونة هجر مس راشا ديل سئلة كتحلفوا يتغلنيها that's why دما بوتين ممليسو تدلعين ممليسو central stage نحازز خيزلو ناب أمريكا نمالسنا مودتا. Elections on November 5th this year. And as this happens, former US President Donald Trump's key advisors have presented him with a plan to end Russia's war in Ukraine if he wins the presidential election scheduled to take place later this year. Now, according to retired Lieutenant General Keith Kellogg, the strategy involves pressuring Ukraine to enter peace talks by threatening to withhold US weapons and warning Russia of increased US support for Ukraine if they refuse to negotiate. Fred Flitz, another advisor to Trump, said, and I'm quoting, "I'm not claiming that he, that is Trump, agreed with it or agreed with So, انتهي زبال زلو دونالد ترامب أب لنكني حدش حبريتها كبا ما خرطوتي زلو بريزيدنت هاوس سلطان دحريزو نتوكيناتنا يوكرين تطو قبلو خمس دلي تطو قبلو مخانو نو تطو قبلو مالدما ني زيلنسكي أبت أولاناي سلام أبت أولاناي زتي كم زلو انبن دحري لدما زخوني يخون أسوار كوباي كونكون زبل زربان مرقصن كم زلو سلازي إزوون حدا كابتي تسفاز هبيو إيروبا حبرد دما كم تان رياتنا احنا بزعبا وق تقصقص نبرت إذا كم زنت قاتي من تاكد قبريهم نزبل حتى دما إوروبا بعلنا نفسنا نخلو له من قدي وتهدروا عقبنا كانت دلالة كلا لنا زي ناي دونالد ترامب أكايدا سلو دفولتيوم أبت إلينا أبتنا جي 7 تاكيبهم ناي عسرت عمد ديلس أمريكا مس يوكرين ناي عسرت عمد ديل كومدما إوروبا أنا حمشت ناي شدشت ناي عسرت عمد ديلس قبرو زلو سلامتاي أما رحنا كسعر سلو زغونو حساب خالد ناتهم مراحل مت كسنو حمز خلني يوكرين نو يوكرين وكينات عسرت عمد نغصان نحكي رميم كلاند قبرو زلو راشا دما عسرت عمد كم زي صنح أوشت عمد كودا خمس خل مغنياتنا عسرت عمد مزياتهم كتواقع عيتدلني هذا بس تكونتات وي بسلام وي بحيلي كودا على زخل من قدي يا تحسب زلا زين ودزين دماي نتكونتات أزيو أخرارن كبيدن زقبرو every word of it, but we were pleased to get the feedback we did. Some experts have expressed concerns that the plan by Trump's advisors could give Moscow the upper hand in talks. Hesitation with every delay if we don't help them enough. But I understand also that, you know, we are all different countries with different historical backgrounds, also different neighbors. Some have much better neighbors than we do. But, and that's why they come from this. We are all democracies. That is also the public opinion. Of course, Plato said that it's also the role of the governors to teach the people or educate the people what is it all about. But I mean, we have seen some delays in the military. So ناتا زربا زيا نيروبا عباي حلافيت كتكون تسبيز قبر الله زوليا أنا كم ناتي تمنيت I hope تعوت تنتخون مغنياتو بجكا وقال زخوني يقني لنا برأسها نويح وان سميع نزيات رادي يكون سبزح زي سميع يالله قبل الراشا زلوات اللي سب كندوس اللي انت اللو بروفيسور جيفري ساقس بلونا بكالك زي سب كسع كندوس اللي يبزع براشا زارب تقوينو عبد أولا كوفي لنقوشيت كقبر عقمية بلو لذي بزح سلسلة زلوا كم جا عين السبدمة أبت أولا كوفيلو كونستراكتيف زغنا ناي سلام منفسن ديسكاشن كجبر أي كلني نابلي يدزارب سلذي أبزي حجي كم وترو زعبا حجر أبغى الجلوت ندي أتزارب زلا
ብዛዕባ ናይ ሳዋ ጉዳይ ስለምንታይ እዩ ብደገ ተጻብኦ ዝረክብ ሓንቲ ጽብቕቲ ሕቶ ክንሰምዕና እስከነስማዕ ኣብዚኣ ሓድሽ መዋል እንታይ እቲ ነዚ ዘጋጥመና ብድሆታትን ኣብ ግምት እቲና እንታይ ኣድላ እቲ ምትዕርራይ ወይ ምስትኽኻል ክግበረሉ ዝኽእል እቲ ፈተና ከዓ ኣብ ልዕሊ መደብ ሃገራዊ ኣገልግሎትን ኣብ ሳዋ እቲ ናይ ጸላእትና ዝለዓለ ተጻብኦ ዘሎ ስለዚ ነቲ ዓርፊ ኣጽኒዕና ነዚ ክነስተኻኽልሲ እንታይ ክግበር ከኣል ምዘጋጥመና ብድሆታት ኩሎም ተጻባእቲ በብዓይነት ክንሰርዖም ንኽእል ኢና ሓደ ብሓደ እዚኦም ከምዚ ገይሮም እዚኦም ከምዚ ገይሮም እዚኦም ከምዚ ገይሮም ንብለና ግን እንታይ ይጸገሞም ልዕልካ ፍሪ ራዕዲ ካብ ሓይሊ ናይቲ ህዝቢ ንድሕሪት ተመሊስካ ኣብ ታሪክ ክትርኢ ትኽእል ኢኻ ንሕና ብዙሕ ደጃህር ነገር የብልናን ክንጃሃር ምን ይንደልና የድልየና ናይ ታሪክ ነገር ካልእ ታሪክ ግን ብጂኦ ፖለቲካዊ ኣገዳስነት ይሽዑ ኤርትራ ናጽነታ ክትረክብ የብላን ተባሂሉ ብለካ ኽእል ክንኡ ዝኸይድ ብዙሕ ነገር ጣልያንሲ ንሓንጎልናን ሓሞትናን ጉልበትናን ተጣቂሙ መግዛእቲ ኮይኑ ሓንጎልናን ሓሞትናን ጉልበትናን ተጣቂሙ ከመይ ገይሩ ተጣቂሙሉ እንድሕልካኒ 150,000 ዝኣክል ሰራዊት ኣብቲ እዋንቲ ናይ ሊብያ ኤክስፔዲሽን ናይ ሶማል ናይ ኢትዮጵያ ክሳብ 36 ተገብረ ብኸመይ መፂ እንድሕልካ ሓይሊ ናይቲ ሰብ ናይ ኤርትራ ጂኦግራፊያዊ ቦታ ወይ ሎኬሽን ንገዛእ ርሱ ሓደ ኣዝዩ ኣገዳስን ሓያል ነገር ከመይ ገይሩ መፂኡ እቲ ህዝቢ ናብኡ ከመይ ገይሩ ኮይኑ ብናይ መዋዕል ናይ ጥንቲ ናይ ዘመን ናይ ብዙሕ ነገር ተምስተ ኢላ ግን ቀሊል ነገር ኣይኮነ እንታይ ኣገዳስነት ብኸመይ መንገዲ ኤርትራ ባብ ናይ እዚ ከባቢ ኮይና ከመይ ኢሉ ማዕቢሉ 19 ክፍለ ዘመን እንታይ ነይሩ እንታይ ነበረ እንታይ ኮይኑ እንታይ ኮነ ኢልካ ዛረብ ትኽእል ኢና ንገዛእ ርሱ ዋላ ኣብቲ መንፈሳዊ ዝኾነ ዓለም እንተመፂኻ ብኸመይ መንገዲ ንመጀመርያ ኣብ 329 ዓመተ ምህረት ክርስትና ናብ ዝኣትዩ ካልኦት ሃይማኖታት ናብዚ ከመይ ገይሮም ኣትዮም ሽዑ ድሓርተ ብዙሕ ነገራት ነቲ ጂኦ ፖለቲካዊ ጂኦ ስትራቴጂካዊ ኣገዳስነት ናይቲ ቦታ ተምፅኦ ትኽእል ኢኻ ግን ጂኦግራፍ ጥራይ ኣይኮነን ህዝቢ እዩ ልዕሊ ዝኾነ ነገር ሕጂ 19 ክፍለ ዘመን መፂኡ ዘመናዊ መግዛእቲ ዝበሃል መፂኡ ብዙሕ ነገር ተሓሊፉ መወዳእታ ካልኣይ ኩናት ዓለም ተወዲኡ ኤርትራ ህዝቢ ኤርትራ ዝኾነ ነገር ናጽነት ክረክብ ነይሩ ሕጂ ናይ ምልሓቕ መደብ ዝመፃሉ ምክንያት ብዙሓት ሽዑ ነቶም ሓያላን ዝበሃሉ ዝነበሩ ደሰክፍ ኩነታት ስለ ዝመፀ እዩ እዚ ኩሉ እናተገብረ ከሎ ግን ናይቲ ህዝቢ ሓይሊ ዘይፈልጥ ወይ ሪኮግናይዝ ዘይገብር ሓይሊ ናይ ዓለም ኣይነበረን ሕጂ በቲ ናይ ሽዑ ዝነበረ ሕርያ ኢትዮጵያ ኣገልጋሊት ክትከውን ትኽእል እያ ዝብል ሕርያ እዩ ተገይሩ ብናታቶም መለክዒታት ማለት እዩ ዝንቡዕ መለክዒታት እዩ ሳዕቤናቱ ድሕሪ 50 ዓመት ርኢናዮ ሽዑ ግን ተወሲኑ ኣብ ውሽጢ እዚ 50 ዓመታት ዝማዕበለ ክሳብ 91 እንድሕር ርኢናዮ ዓይነት ናይቲ ተፃብኦታት ክቀያይር ይኽእል ክኸውን ግን ናይ ምግባት ናይ ስስዐ ናይ ወራር ናይ ተኣኻ ትብሎ ንተፈላለዩ ህዝብታት ከዓ ብመውግዚትነት እናልኣኽካ ከም ዝስራሕ ኣብ ተገብረሉ እዋን 50 ዓመታት መኸተ ናይ ህዝቢ ኤርትራ ቀሊል ነገር ኣይኮነን ኣብ ድሕሪ ካልኣይ ኩናት ዓለም ክሳብ 91 ሓደ ብሓደ እንድሕር ፀብፂብካዮ ምስቲ ብድሆታት ምስቲ ተፃብኦታት ብመጣጠን ዓቕሚ ነይርዎ ኢልካ ክትዛረብ ኣይትኽእልና ግን ድሕሪ ቁሚዮ ከማት ከይትኽእል ናፅነት ምስ መፀ መፂኡ እቲ ፀገም ዝዓበየ ናታቶም ርዓድን ፍርህን ዝብሎ ኣና ሕጂ እዚ ስጋኣት እዚ ዝኾኑና እዮም ዝሓረይዎም ነቲ ደለዩ ዕላማታት እውን ከገልግሉ ኣይከኣሉን ብግብርካ ተረጋጊፁ ኣብ ነዊሕ እዋን ኣብዚ ዞባ ወይ ብዞባና ንብሎ ወይ ኣብዚ ከባቢ ክፈጥርዎ ዝደለዩ ኩነታት ክፈጥርዎ ኣይከኣሉን ካብ ሶማል ናብ ኢትዮጵያ ናብ ጅቡቲ ናብ ሱዳን ናብ ደቡብ ሱዳን ናብ ድላይ ካብ ቦታ ከይትረኣዮ እቲ ኩነታት ማእከላዊ ምብራቅ ቀይሕ ባሕሪ ቀርኒ ኣፍሪካ ድላይ ክዛረብ ትኽእል ኢኻ ኣብ ውሽጢ እዚ 25 ዓመታት ብፍላይ ኣብ ዓለማዊ ምምዝባል ናይ ፅልዋታት እናተቀያየረ ምስ መፀ ዝማዕበለ ተሓሳስባታት ሓደ ብሓደ ከተምዎ ክትክእል ኣለካ ሕጂ መልክዕ እናቀየረ ምናልባት ባህርያት እውን ሓዋወሰ መፅኡ ክትብል ትኽእል ግን ድሕሪ ናፅነት ኣብ ልኡላውነትና ዝመፀ ፈተነታት ስለምንታይ እዩ ካበይ እዩ መፅኡ ስለምንታይ ከም ዝኣመሰለ ዝንቡዕ ፖሊሲታት ካብ ዝሓለፈ ተመክርኡ ዘይተማህረ ስለምንታይ ክፃብኣና ፈቲኑ ስለምንታይ ክፃብኣና ፈቲኑ ሓደ ብሓደ ብዝርዝር ናብ ዶብ ስግር ናብ ናይ የመን ናይ ሕነሽ ዶብ ሽግር ድሕሪኡ ናይ ባድመ ጉዳይ ጌርካ ናብ ጅቡቲ ናብ ሓደ ቀፃሊ እንታይ ሞጎት ነይርዎ እዩ ስለምንታይ ከም ዝኣመሰለ ተፃውኦታት ካብ ግዜ ናብ ግዜ ከሻቅለና ጅሆ ክሕዘና ዝፍትን ነይሩ ምዃን ምስ ኣበየ ንሱ ኸ ናብ እገዳ መፅኡ 2009 ናብ እንደኢልና እገዳ በየናይ መንገዲ
بيناي موجود بيناي حقاونا دعيلك بزخون يقول نتاعت بلين ورا نجي قباتا حيلتات ناتونا يصلوا خبابيتات كس كم زان رياض لنا حتى ربي ليك بكم زدلي أكسع كندي تاريخاوي سرت كم زلوت كنتات كنردا لنا ناي هوب كلا تماهرنا الله نكون لايك جبرو سبورت جبرو كومنتات كجرفو كم وتر دما حنت حتى لبوا عالمنا بارتفيشال انتليجنس ببلوكتشين تكنولوجي كمون بروبوتات تحن ببلو زلا انت عينت من قدي ويقعزون توصلنا يزوات عنا نزبل حتوك حجز منتال مجمريا اب حنت سراح اب حد عودي سيرتيفيكيت ويسراح يزك نبري مبال صبغ وسانه يكونن انتاي دا مجمريا نت تكنولوجي زحن ببلو زلا حدش سيكتورز ابو انفست نقبرالنا بمنقد ستوك ماركت كمون نبع الكريبتو كرنسي فليتنا استوعيلنا كنتك أملهم كنكلالنا إذا عدل إذا زدقام عدلون أيقونن كالي دما نت تكنولوجي كي واحد أنا خلو كنمهارو كنبقاسا لنا انتاي عودة كنفلت لنا إذا تماهيري كنحجزي كونس كنبحدش كنمهار كنبقاسا لنا نعوز حقس بروغرامات دمال لنا